ዛንታ ስደት፣ ሓቀኛ ዛንታ ብወዓልቲ እቲ ዛንታ። ስደትና ምኽንያት ኣለዎ። ጥፍኣትና ዋናን ተሓታትን ኣለዎ። ግን ንሰንድ ዶ? ንመጻኢ ወለዶ መወከሲ ዝኾኖ ሰነድ ሰነድ እዩ። እዚ ጥፍኣትና ድማ ክስነድ ኣለዎ። ተሓተትቲ ብንጹር ኣብ ወረቐት ክሰፍሩ ኣለዎም። ዛንታ ስደት፣ ዓባይ መደብ ኣብ ሬድዮ ጃዮ ካብ ሎሚ ቀዳም ጀሚራ ቀጻሊ ብኣቋጻጽራ ናይ ዩጋንዳ ልክዕ ሰዓት 8 ምሸት ክትቀርበልና እያ። ዛንታኽን ዛንታኹም ክስነድ ምስ ትደልዩ ደውሉ፣ ክነቕርበልኩም ድልዋት ኣለና። ዛንታና ግን ንሕሰም ስደት ዘጠቓለለ ክኸውን ኣለዎ። ዛንታ ስደት ኣብ ሬድዮ ጃዮ። ሰላምን ጥዕናን ንዓኹም ይኹን ዝኸበርኩም ሰማዕቲ። ዛንታ ስደት ዝተሰመየት መደብ ካብ ሎማዓንቲ ቀዳም ጀሚራ ልክዕ ሰዓት 8 ብኣቆጻጽራ ናይ ዩጋንዳ ቀጻሊ ዝተፈላለየ ዛንታታት ሒዛ ኣብ መስመር ምሳና ክትውዕል እያ። ክቡራት ሰማዕቲ፣ እዛ መደብ እዚኣ ሓቀኛ ታሪኽ ህይወት ናይ ሰባት ብድምጾም እትቐርብ መደብ እያ። ምናልባት እቶም ሰባት ስሞም ክሕባእ እንተ ደኣ ደልዮም ብዘይ ስክፍታ ክሓብእዎ ይኽእሉ እዮም፣ ወይ ድማ ብስሞም እቲ ዘጋጠሞም ዛንታ ክነግሩ ምስ ደልዩ ክፉት እዩ መኣድና። ዝኸበርኩም ሰማዕቲ፣ ናብ መደብና ደዊልኩም ክትሳተፉ ትኽእሉ ኢኹም። እዚኣ ናይ ሎማዓንቲ ፈላሚት መደብና ምስ ሓንቲ ሓፍትና ዝገበርክዎ ዕላል ቀዳማይ ክፋል ሒዘልኩም መጺአ ኣለኹ። ደዊልኩም ክትሳተፉ ወይ ክትሳተፋ ምስ ትደልያ 00 256 7 00 96 83 06 ብዋትስኣፕ፣ ብቫይበር፣ ብኢሞ ደዊልክን ወይ ደዊልኩም ዛንታኽን ወይ ዛንታኹም ነዛ ሬድዮ ክተካፍልዋ ትኽእሉ ኢኹም። እዚ ሕጂ ዝስነድ ዘሎ ሓደገኛ ታሪኽ ድማ ነዚ ዘሎ ወለዶ መምሃሪ፣ ንዝመጸ ወለዶ ድማ መወከሲ ዝኸውን ዛንታ ስደት። ሃሎ። ያ፣ ሄሎ። ሰላም፣ ከመይ ውዒልኪ? ከመይ ውዒልካ ያዕቆብ? ኦኬ፣ እስከ ድምጽኺ ቁሩብተይ ኣነጽር ኣብልዮ። እሺ፣ ኣጆኻ። ኣውጺኽያ? እዋ። ኦኬ፣ ሕጂ ጽቡቕ ኣሎ። ስለዚ ኣብዛ ፈላሚት ዛንታ ስደት ምስ ደቂ ኣንስትዮ ትብል ሓዳስ መደብና ንፈለማ ግዜ ትሳተፊ ዘለኺ ጓል ኣንስተይቲ ሓፍትና ኢኺ። ኦኬ። ስለዚ ብቐጥታ ናብቲ ውልቃዊ ዛንታ ክንሓልፍ ኢና። ብዘይ ዝኾነ ስኽፍክፍን ብዘይ ዝኾነ ሕብእብእን ኩሉ ኣብ ስደት ዘጋጠመኪ ጸገም ክትዕልልና ትኽእሊ ኢኺ። ሰማዕቲ እውን ይሰምዑ ኣለዉ። ኦኬ፣ ቴንክ ዩ ነዚ ዕድል ዝሃብካኒ ያዕቆብ ሓወይ። ኣነ ሰላም ይበሃል። ኦኬ፣ ኣነ ዘሕለፍክዎ ህይወት ኣብ ስደት ይኹን ዋላ ማለት ልዕሊ ኣብ ስደት ዋላ ኣብ ሃገር እውን ሽግር ነይሩ እንድዩ፣ ግን ልዕሊ ማንም ነገር ኣብ ዓድኻ ኮይንካን ወፂኻን በበይኑ እዩ። ዋላ ኣብኡ ሽግር የሕልፍ እምበር ዝኸፍአ ስደት ናይ ስደት ህይወተይ እዩ እቲ ዝኸፍአ። ናብ ኤርትራ ክወፅእ ከለኹ ዳርጋ ከምዚ ወተሃደር ነይረ፣ ገለመለ ወፂአ። ሽዑ ኣጋጣሚ ኣብ ህይወትካ ዝመፅእ ነገር ኣሎ ምሽ፣ ከም ሰባት ኢና ነፍቅር ኢና። ኣነ ከም ሰበይ ኣፍቂረ፣ ምስ ኣፍቀርኩ ብሓፂሩ ኣነ ምስ ኣደይ ንእሽተይ ስለ ዝሞተት ምስ ኣደይ ኣይኮንኩን ዓብየ፣ ማለት ምስ ኣደይ ዓብየ፣ ግን ኣደይ ኣብቲ ንኡስ ዕድመይ ዓደይ እታ ዝፈትዋ ዓባየይ እቲኦም ንዓይ ምሽ ኣሎ ኣብ ህይወተይ መሰረት ዝኾኑ ሰባት ምሽ ብናይ 6 ወርሒ ፍልልይ ብናይ እግዚኣብሔር ፍቓድ ወሲድዎም። እቲኦም ንዓይ ምሽ ኣሎ ናይ ኣብ ህይወተይ ኩሉ ነገረይ ዝነበሩ ፋሚሊስ እግዚኣብሔር ወሲድለይ። ኣቦይ ከዓ እግዚኣብሔር ኩሉ ጎዲኡ ይጎዳእካኒ፣ ኣቦይ ተሪፉ፣ ኣቦይ ኣሎ ብህይወት። ካብኡ ካልእ ዓዲ ነይረ ምስ ወላዲተይ። ኣብ ኣጋጣሚ ስላኡ ስለ ዘይተመቸአኒ ናብ ኣስመራ መፅየ ምስ ኣቦይ ከብል ማለት እዩ። ኣቦይ ከዓ ከም ጓሉ ተቐቢልኒ፣ ፅቡቕ ምሻሎ ኣቦይ ናይ ክፉእ ገጽ ኣየርኣየንን፣ ግን ከምቲ ኩሉ ወላዲ ዝገብሮ ኣዴኻ ምስ ሞተት ወይ ምስ ኣዴኻ ተተባኢሱ ካልእ ሰበይቲ የምጽእ፣ ሓዳር ይገብር፣ ሓዳር ገይሩ ካልእ ህይወት መስሪቱ ኣቦይ። በቃ ኣነ ኸዓ ዳርጋ ንልዕሊ 7 8 ዓመት ትኸውን ምስ ኣቦይ ነይረ። ኣቦይ ከዓ ከምዚ ምሳና የለን፣ በረኻ በረኻ እዩ። በረኻ በረኻ፣ ካብ በረኻ በረኻ፣ ከም ኩሉ ኤርትራ ወተሃደር እዩ። ተጋዳላይ ወተሃደር እዩ። ካብ ምሳና ኮፍ ድብሎ ብደገ ደገ፣ ኣነ ዝበዝሐ ግዜ ምስ ሰይቲ ኣቦይ እየ ደሕልፎ። ምስ ሰይቲ ኣቦይ የሕልፎ ነይረ። ከም ኩሉ ተምሃራይ ትምህርተይ ወዲኤ ገልጠምጠም እናበልኩ ድየ ንፍዕቲ ኮይነ ኣይኮንኩን፣ ግን ገልጠምጠም እናበልካ ምሻሎ ናይ ህይወት ነገር ድርሳዕ። ገልጠምጠም እናበልኩ ትምህርተይ ወዲኤ፣ ትምህርተይ ወዲኤ ሳዋ ወሪደ። ካብ ሳዋ ከም ኩሉ ተምሃራይ ትምህርተይ ወዲኤ ተመሊሰ። ካልኣይ ግዜ እውን ተመሊስና ምስ ከም ኩሉ ተምሃራይ ካልኣይ ግዜ ተመሊስና። መንግስትና ዝገብሮ ገልጠምጠም ኣሎ ኣይደል፣ ኩሉ ሰብ ከም ዝፈልጦ ከዓ ተመሊስና ንካልኣይ ግዜ 26 ጉዕዞ ተጓሒዝና፣ ጉዕዞን ገለን ተጓሒዝና ወዲእና። ብዚ ጉዕዞ ክንጓዓዝ ከለና ነቲ ዝኸፍአ ህይወት ዝነበረኒ ማለት ዝሓምም ገለ ገለ ብዙሕ ሕማም ኣሕሊፈ ገለ። እግዚኣብሔር ፍቓዱ ኮይኑ ከዓ ፋይናሊ ሪፈር ተባሂለ። ድሕሪ ዳርጋ ክውድኡ ምስ ቀረቡ ናይ እግሪ ጉዕዞ ወዲእና ገለ ሪፈር ተባሂለ ንከረን ንምለስ። ካብ ከረን እዩ ዝጅምር ናተይ ህይወት። ከረን ተመሊሰ። ኣነ ምስ ሰይቲ ኣቦይ ከም ዝበልኩኻ ምስ ሰይቲ ኣቦይ እየ ነይረ። ሰይቲ ኣቦይ ከዓ ብዙሕ ከምዚ ተገዳስነት የብላን ኣብ ልዕለይ፣ ይብል ብዙሕ ነገር ትገብር ነይራ። ዳርጋ ንዓይ ከምዚ ምሽ ብኣፈ ወረጃ ኣሎ። ኩሉ ሰብ ናይ ሰይቲ ኣቦ ነገር ምሽ ኩሉ ሰብ የማርር እንደ ብሰይቲ ኣቦ ናይ ኣፈ ወረጃ እያ ነይራ ናተይ ሰይቲ ኣቦ። ናይ ኣፈ ወረጃ በቃ ናይ ኣፈ ወረጃ ነይራ። ኣነ ሓሚመ ብርቱዕ ሕማም ሓሚመ ኣነ ንኸረን መፅየ ዳርጋ ከምዚ ተታሒዘ ጅማውተይ ተኣሳሲረ ገለ እየ መፅየ ንሱ ናብኡ ኣብኡ መፅየ ከዓ ደዊለ ንገዛ ቀዳመይቲ ዝደወልኩ ሃይ ከመይ ኣነ ከረን መፅየ ኣለኹ ነገራት የድልየኒ ኣሎ እሞ ከምዚ ከምዚ ስደድለይ ኣብ ዝበልክዋ ግዜ ኮረሾ ሰዲዳትለይ ንፈለማ ግዜ ዘይርስዓኒ። ኣብ ሕክምና ኮይንካ እንታይ የድልየካ? ብዙሕ ነገር የድልየካ፣ ግን ንዓይ እንታይ ሰዲዳትለይ? ኮረሾ። I don't know ከምዚ ሕጂ እቲ ፊሊንግ ክገልፆ ኣይብልኒ። ክዳን ሁላ ንባዕሉ ፅቡቅ ክዳን ኣይሰደደለይ፣ ሳክስ ዘይጠቅም ሞፍቲ ቁርቲ ሞጅማቲ ተኣሲረስ እንታይ ዓይነት ክዳን የድልየኒ? ኣይተዛረብኳን ስቕ ኢለ። ፀኒሐን ኣብ 2 ሰሙን ወዲ ሓወቦይ መፅእ። ወዲ ሓወቦይ መፅእ ፋሚሊ ሙሉእ ተገምጢሉ መፂኡ። ያ ሕጂ ክዝክሮ ከለኹ ኩሉ ነገር ኣነ ምርኩስ ሒዘ ተጎቢጠ ነይረ። ማንም ሰብ ኣይመፀን። ብፊዚዮትራፕን ገለን ልበይ ክጠፍአኒ ከሎ ማንም ሰብ ኣብ ዓያፍ ሰዓት ይመፀኒ። ንምንታይ? ኣደ ስለ ዘይነበረትኒ። ኣደ ስለ ዘይነበረትኒ ዘይኮነ እግዚኣብሔር ነይሩኒ ልዕሊ ማንም ነይሩኒ። ኢኻ ሓቂ ዘረባ ካብ ሰብ ዘይረኸብኩ ካብ ጎና ረኽቦ ነይረ። ካብ ናተይ ሰብ ዘይኮነስ ካብ ጎና ረኽቦ ነይረ። መቸም ከምዚ ኢለ ኣብ ከምዚ ኩነታት ከለኹ ሓደ መሓዛይ ዝነበረ ሓደ መሓዛይ ኣጋጣሚ ሰዓት ሰኒ ኣቲ ስሉም እንታይ ትገብሪ ኣለኺ ኣብዚ ገለ ምስ በለኒ ሳክት ሓሚመ ወላ ሓደ እሞ ዝመፀኪ ሰብ የለን ላ ዝመፀኒ ሽዑ እሞ ንክስቶ ዘይትድውልሉ ንኤን ክደውልሉ ኢሉ የደውለኒ። ደዊለ ይፅዋዕ ግን ከምዚ ዝበልኩኻ ንመን ኣለዎ ዝጊ ኣለዎ ዶ ዝበሃል ኣሎ ኣይደል? ንመን ኣለዎ ዝጊ ኣለዎስ ቀልጢፉ መፂኒ። ከምዚ ሽዑ ንሽዑ በቃ ኣይ ኣበይ ኣለኺ? እዚ ኢለ ኣብ ከረን ሓሚመ ኣለኹ። ቀልጢፉ መፂኒ ኣይደንጉየን ጠዋሊ መፂኒ። ስዕ ተሰማዓኒ ስምዒት ዘገልፀክኒ ሰንቢደ መፂአ ኣለኹ እንዳባሳ ኣለኹ እታ ናይ ከረን ቀሪበ ኣለኹ ገለ ኢለኒ። ኣጋጣሚ ሽዑ ሓወቦይ መፂኡ ነይሩ ናብቲ ሕክምና ንዓይ ዘይኮነ ክርእስ ሓደ ወዲ ሓወቦይ ንክልቴና ሓወቦና እዩ። መፂኡ ርእዩ ተረኣእዮም ወላ ሓንቲ ርክብ ኣይነበረናን ምስ ሰብቲ ሽዑ ምሕዝነት እዩ ነይርና። ሪኦሞ ገለ ብዙሕ መቸም ጋዕ ገልጠም ኣብቲ ውሽጢ ከምዚ ኢለ ሓሚመ ከለኹ እውን ገልጠምጠም ሓሊፈ መቸም ከምዚ ኢሉ ብህልኽ ዝጀመረ። ፍቕሪ ጀሚርና። ፍቕሪ ጀሚርና ዳርጋ ክንደይ እሞ ክብለካ እዩ፣ 6 ወርሒ ገለ በቃ ገልጠምጠም ዘለዎ ናይ ፍቕሪ ግዜ ሓሊፉ። ፋይናሊ ሽዑኡ ሰይቲ ኣቦይ እንታይ ትብለኒ፣ ያ ትምለሲ ኣለኪ ግድን፣ ጅማተይ ኣይተፈትሐን። ኣምሊቑ ካብ ሕክምና ናይ ከረን ኣውፂኒ። ኣብ ሕክምና ናይ ከረን ብፊዚዮትራፕን ገለን ልበይ ጠፊእኒ ብመራፍእ። ጅማተይ ክፍታሕ ዝግብኦ መሊሰ እየ ተኣሲረ። ካብኡ ኣጋጣሚ ሓቂ ዘረባ ንፉዕ ስማርት ሰብ ስለ ዝነበረ እሱ፣ የላ ንዕናይ ውፂ ካብዚ፣ ኣብዚ ኮይንኪ ክትሕከሚ ትኽእልን ግድን ኣስመራ ክትከዲ ኣለኪ ኢሉ ሽዑ ምሸት ብምሸት ኣብዚ ኣዛዊረ እያ ክመፅእ ኢሉ ብኣ ገይሩ ሒዝኒ ኣስመራ ከይድና። ወረቐት ከማን ኣይወሰድኩን ናይ መፋነዊ። ብኣ ገይረ ከይደ ኣስመራ። ኣስመራ ተመሊሰ ገዛ ኣትየ። ኣዴኻ ተትኸውን ትጸልኣ ትብል ኢልካ ምሽ? ሰንቢዳ ምስ እምበር ዋይ እንኪ ገለ ኢላትኒ። ደሓን እየ ገለ ኢለያ ኣትየ ገዛ። እሞ እንታይ ደኣ ኢላትኒ። እንታይ ደኣ ሕክምና ክገብር። ዋ እሞ ኣቦኺ ይምጻእ። ቅድሚ ሕጂ ቅድሚ ንሳዋ ምምላሰይ ኣነ ቅድሚ ማህረምተይ ኣብ ሳዋ ኣብ ስልቲ እየ ማህረምተይ ተሃሪመዮ ነይረ። እቲ ማህረምቲ ናይ ጅማት ገለ መን ሃሪምክዎ? ሕቖይ ገለ ኣብ ዕንጨይቲ ተሰኪምና ከምዚ ስልቲ ምስ ወፃናስ ዕንጨይቲ ተሰኪምናስ ካብቲ ስልቲ ድወዓልናሉ ናብቲ ንድቅሰሉ ሒዝናዮ ንኸይድ ኢና። ዝኾነ ከምኡ ኣሎ። ካብቲ ስልቲ ድወዓልካዮ ዕንጨይቲ ተሰኪምካ ፋይናል ናይ ስልቲ ክትውድእ ከለኻ ዕንጨይቲ ትእክብ ኢኻ። ተሰኪምናዮ እንዳኸድና መራሕ ጋንታ ቅድሚት ነይሩ፣ ኣብ ማእከል ብዙሓት ኣዋልድ ነይረን፣ ፋይናሊ ኣነ ነይረ፣ ብድሕሪት ኣነ ነይረ። ሕጂ ሓደ ክልተ ሰለስተ ኢሎም ክድርብይዎ እንከለዉ ኣነ ዘንጊዐ ነይረ። ንዓይ ጸቒጥኒ ናብ ሓመድ ይወድቕ። ሽዑ ኖርማል ዋላ ሓንቲ ስምዒት ኣይተሰማዓንን። ኣስመራ ምስ ተመለስና ግን ምስቲ ናይ ቁሪ ገለመለ ምስቲ ምቕያር ንፋስ ሒዝኒ። ሽዑ እንታይ ኢለያ? ሕክምና ኢለያ። ኣቦኺ ይምጻእ ኢላትኒ። ሕራይ ኢለ ኣይተዛረብኩን ስቕ ኢለ። ከይደ ካልኣይ ግዜ ሳዋ ተመሊሰ። ከምኡ ተታሒዘ መፅየ። ሽዑ ከዓ መፅያ ሕክምና ምስ በልኳ ኣቦኺ ይምጻእ ኢላትኒ። ሓደ መሓዛይ ነይሩ ቁሩብ ገንዘብ ዝሰደደለይ ውጭ ስለ ዝነበረ ኣነ ገንዘብ ኣለኒ ክሕከም እየ ገለ ብላ። መቸም ብሓፂሩ ዋላ ንክሕከም ሽዑ ሳይ ኣብያትኒ። ዋላ ባዕለይ ምሽ ክሕከም እየ እናበልኳስ ኣብያትኒ። ኣነ ክሕከም እየ ወላ ሓንቲ ሕጂ ከምዚ ኢላ ኣሎ፣ እዚ ቃንዛ እዚ ለይቲ ለይቲ ኣይክእሎን እየ ገለ ብላ። ንኣሽቱ ኣሕዋት ኣለውኒ በቦይ ክትሕከም ኣለዋ። ንኣሽቱ ንእሽተይ ቆልዓ ድሓስቦስ ምሕማም ምሕሳብ ስኢና ንሳ ትሕከም ኣለዋ ገለ ምስ በሉ ኣነ ከዓ ክሕከም ኢለ ሕከም ማለት እዩ። ሕክምና ክመላለስ ከለኹ ገለ ማንም ሰብ ምሳይ ኣይከይድን። እቲ ምንኣሰይ ሓወይ ምንኣሰይ ክብለካ ምንኣስ ምንኣሰይ እዩ ዝኸውን። ብጣዕሚ ንእሽተይ እዩ፣ ብጣዕሚ ንእሽተይ እዩ። እሱ ይመላለስ ነይሩ ምሳይ ሕክምና ገለ መለ። መቸም በትን በትን ኢለ ቁሩብ ሓንቲ እግረይ ክትፍታሕ ጀሚራ። እታ ሓንቲ እግረይ ደሪቓ ነይራ፣ እታ ሓንቲ እግረይ ክልቲኤን ድየን ተታሒዘን ነይረን። ግን ካብኡ ናብኡ እታ ሓንቲ እግረይ ደሓን ትኾነለይ፣ ሕቖይ ቁሩብ ሽውያ ትኽ ክብል ጀሚሩ ገለ መለ። እግዚኣብሔር ይመስገን ደሓን መፅየ ጥዕና። ደሓን ኣብ ዝመፃኹሉ ጥዕና ሽዑ እንታይ ትብለኒ፣ ያላ ተመለሲ ንሳዋ። ዋ ኣንቲ ምለስን እየ ኣነ፣ ኣይምለስን እየ ኣነ ገለ ምስ በልኳ ክትምለሲ ኢኽን ግድን ነፍዓበትሲ ክትምለሲ ኢኺ። ኣነ ናብቲ ኣፍዓበት ህይወት ካብ ክምለስ ንዓይ ካልእ ህይወት ኣይደኖ ካልእ ምሽ ትሓስብ ስኻ። ኣሕና እንዳሕለፍናዮ ኣብ እግሪ ጉዕዞሲ ማንም ሰብ ዝዝክሮ እዩ። 26 ዝነበረስ ከቢድ ስቓይ ዘሕለፈሉ እዩ ነይሩ። ኣይምለስን እየ ገለ ብላ። መቸም ዘረባ ትገብር በሊልያ ከምዚ መሕብኢ ኣለኒ ኢለ ናብ እንዳ ኣደይ ይኸይድ። እንዳ ኣደይ ምስ ከድኩ እንዳ ኣደይ እውን ከምዚ እንታይ ዝበሃል ኣሎ፣ ኣደ ድሕሪ ኣዴኻስ ሞት ጊዴኻ ድበሃል ኣሎ። ኣነ ሓንቲ እየ ነደይ፣ ድሕሪ ኣደይ ከዓ ሞት ጊደይ ከም ዝኾነ ሽዑ ተረዲእኒ። ተመሊሰ ናብ እንዳ ኣደይ ከይደ መዕቆቢ ተጠቂመሎም። በቃ ከይደ ተዓቆብኩን ከዓስ እንታይ እሞ ክብለካ፣ ከይደ ኣብኡ ኮፍ ኢለ ምስኦም ገለ መለ ቁሩብ ጽቡቕ ተቐቢሎምኒ ፈለማ። ኣብኡ ምስ ከድኩ ደሓን ኮይነ ናይ እግዚኣብሔር ነገር በቃ ኣደይ ዝተቐበረትሉ ድዩ ኮይኑ ክመጽእ ኣቱ ከለኹ ናብታ ዓዲ ቀዳምነት ማዘረይ ተጋዳሊት እያ። ተጋዳሊት ናይ 90 እያ፣ ተጋዳሊት እያ። እስያ ናይ መቃብር ናይ ማዘረይ ወሪደ፣ ኣብኣ ወሪደ ናብስያ ማለትሲ መቃብራ ጸግዒ ናይቲ ጌት ስለ ዝነበሮ በታ ጌት ከይደስ የዕሊለያ። ከም ሰብ ምሽ ኣሎ ከምዚ በቃ ክትርድአለይ እሳ ጥራሕ ትርድአለይ ኢለ ከይደ የዕሊለያ። በቃ ናይ ልበይ የዕሊለያ በቃ ኩሉ ነገር። ካብኡ በቃ ተሲኤ ከይደ ናብ እቲ ስድራ ማለት እዩ። እቲ ስድራ እውን ሓቂ ድሓሽ ፈለማ ፅቡቅ ተቐቢልኒ፣ ፅቡቅ ኣስተናጊድኒ። ድዓበኹሉ እዩ፣ ብንእሽተይ ኣብኡ እየ ነይረ ገለመለ። መፅያትና ኢሎም ተሓጒሶም ገለመለ። መቸም ከይደ ኣብኡ ፅቡቅ ተቐቢሎምኒ ገለመለ፣ ፅቡቅ ነይረ። ኣይፀንሐትን እዚኣ ሲሶ ኣቦይ ደዊላ፣ ኣብኡ ድያ ደላ? ዕለታ ኣኺሉ ስደድዋ ገለ ኢላ ናብኦም ደዊላ። እንታይ እሞ ትገልፆ ይክእልኒ። ሓንቲ ሓትነይ ጥራሕ ደጊፋትኒ፣ ኣይትኸይድን እያ ከምዚ ኢላ ከላ ኢላ። ስለምንታይ ተገዲሳትሉ ሰብን ሬታ፣ ስለምንታይ ተገዲሳትሉ ናትኩም ምኻድ? I don't know, I don't know። ትርጉም የብላን፣ ንዓ ወላ ሓንቲ የብላን ትርጉም። ማለት ኣነ እንታይ እሞ መኽሰብ ኣለዋ ከይብላ መኽሰብ የብላን። በቃ እንደ ካብ ዓይና ድያ ክትክወል ትደልየኒ? ናታ እንታይ ይበሃል፣ ናታ ዕላማ ክሳብ ሕጂ ኣይርድአንን እዩ። ናታ ዕላማ ክሳብ ሕጂ ኣይርድአንን እዩ። ምሽ ዋላ ሓንቲ ዕላምኡ ኣይርድአንን እዩ ናታ። ደሓን መቸም ገልጠምጠም ኢለ ምስቲ ፋሚሊ ተባኢሰ ገለመለ ዘረባታት ኣባዚሖምለይ። በቃ እስኹም ነቦይ ዲኹም ፈሪሕኩም? እወ። ንዓኣ ዲኹም ስምዕያ ዲኹም ትብሉ ዘለኹም? እወ። በቃ ሕራይ ክኸይድ እየ፣ ኣይትዛረቡኒ ክኸይድ እየ ኢለ ይብገስ። ምስዚ መሓዛይ ሕጂ ቁሩብ ምሕዝነት ናብ ፍቕሪ ዝኸደ ነይሩና። ደሓር በቃ ክኸይድ እየ ኢለ ክዳውንተይ፣ ክገርመካ ገንዘብ ዘይብለይ ኣብ ኢደይ ቁሩብ 500 ገንዘብ ሒዘ፣ ክዳን ክልተ ቅያር ሰለስተ ቅያር ሒዘ፣ ሻንጣ ሒዘ እየ ተበጊሰ። ብዘይ ወላ ሓደ ነገር እየ ክኸይድ ተበጊሰ። ነፍዓበት ነፍዓበት ክትምለስ ብዙሕ ነገር እዩ ዘድልየካ። ኣነ ክንደይ ገልጥምጥም ኣብ ሳዋ ኣሕሊፈ። ሳሙና ዝሰኣንኩሉ ግዜ ነይሩ። ብሰንኪ ሰይተቦይ ኩሉ ነገር ትዓፅወኒ ነይራ፣ ኣይትሰደለይን ነይራ። ብዙሕ ነገር ከዓ ገልጠም ኣሕሊፈ። መቸም እዚ ኩሉ ከዓ ገልጠም ኣሕሊፈ። ሕጂ ከዓ ናብኡ ክምለስ ከዓ ተራእዩኒ። በቃ ትኺድ ድዩ፣ ኩላትኩም ዲኹም ሓደ ኮይንኩም እሞ ትኺድ ዲኹም ትብሉ ዘለኹም? በቃ ሕራይ ክምለስ እየ ኢለ ክምለስ ምስ በልኩ፣ እቲ ኣነ ዘፍቅሮ ማሲ እሱ ከምዚ ብዙሕ ፍቕሪ እኳ እንተ ኣለና እኳ ምሸሎ ተበልናን ነርና፣ ሞራ ፍቕሪስ ኣይኣተናን ነርና። በቃ ኣነ ከይደ ገለ ኢለ ኣብታ ናይ ዕዳጋ ሓሙስ ናይ እንዳ ባስ ክስቀል ኢለ እንዳተዳለኹ ኣጋጣሚ ይድውለለይ። ናብ ናተይ ነበረስን ናብ ጓል ሓትነይ ይድውል። ሰኒ ቤለኺ፣ ሰላም ቤለኺ፣ ኣነ ስቀል ኣለኹ፣ ከይደ ኣለኹ ምስ በልክዎ፣ ኣብኣ ፅንሕኒ ከይትኸዲ ይብለኒ። ክኸይድ እየ። ከይትኸዲ፣ ክኸይድ እየ። ከይትኸዲ ብለኪ ኣለኹ፣ ከይትኸዲ ገለ ብለኒ። ከይደ፣ ክኸይድ እየ ገለ ኢለዮም። ናይ ከረን ባስ ተፀቢና ክስቀል እንዳበልኩ እንዳጎየ መፅእ። ባስ ጠጠው ኢላ፣ ሻንጣይ ተሰቒሉ፣ ኣነ ጠጠው ኢለ። ናበይ ኢኺ ይብለኒ፣ ኣነ ክኸይድ እየ። ሕጂ እግሪ ተኺልኪ፣ ሕጂ ሰብ ኮይንኪ ዳኺ ትረፊ ይብለኒ። ላ ክኸይድ እየ። ኣነ ወላ ሓደ ኩሉ ሰብ ንዓይ ኣብ ርእሰይ ጠጠው ኢሉ ንከምዚ ንላዕሊ ንማንም ሰብ ክፃወር ኣይክእልን እዩ። ክኸይድ ኣለኒ ይብሎ። ኖ ኣይትኸድን ኢኺ። ሕጂ ተኸይድኪ ኣይትፈልጥንን ኢኺ፣ ኣይፈልጠክን እየ ይብለኒ። ደሓን እሞ ኣነ ዘረባ ስድራይ ክሰምዕ ክኽእል ኣለኒ። ኩሎም ከዓ ከይድ ኣለዋ ኢሎም ስለ ዝወሰኑ ክምለስ ኣለኒ ግድን ገለ ምስ በልኮ፣ እሞ ኣነ ኢልኒ ሓደ ነገር ክገብር እየ። ብሓፂር ውሳነ ምሻሉ ከምዚ ግዜ ሂብካ ገለ ዘይኮነ ብሓፂር ውሳነ ኣነ ክምርዓወኪ እየ ይብለኒ። ዋ፣ ሰንቢደ። ፊሊንግ ሕጂ ዝግብሮ ከሎ በቃ ክምርዓወኪ እየ፣ ኣነ ክምርዓወኪ እየ። ኣይትኸድን ኢኺ ምስ በለኒ፣ ዋ፣ ድንግርግር ኢሉኒ፣ ድንግርግር ኢሉኒ ጠጠው ኢለ። ነቲኣ ጓል ሓትነይ ስምዕኒ ኢልዋ፣ ኣነ ነዚኣ ሰብ እዚኣ ባዕለይ ክምርዓዋ እየ፣ ብናተይ ሓላፍነት ከትርፋ እየ። ኣታ ኣይ ክትከይድ ኣለዋ ግድን። እቲኣ ጓል ሓትነይ ትርር፣ ላ ክትከይድ ኣለዋ ገለ ምስ በለቶ፣ ላ እስኺ ሓላፍነት ኣይትውሰድላ፣ ኣነ ሓላፍነት ክወስደላ ሕጂ ሕጂ ኣነ ንስድራ ጓልኩም ሃቡና ክብሎም እየ ኢሉ ኣጋጣሚ ነቦኡ ድውለሉ። ያላ ባባ ምስ ኣቦኡ ተማኺሩ ፀኒሑ ኣነ ኣይፈለጥኩን። ሕጂ ኸይድ ገለ ይብሎ፣ ኣቦኡ ይኸይድ ንገዛና፣ ኣነ ካብቲ እንዳ ባስ ይምለስ ማለት እዩ። ካብቲ እንዳ ባስ ምስ ተመለስኩ ኣነ ንገዛይ ይኸይድ፣ ናብ እንዳ ኣቦይ ነይሩኒ ኣብ ኣስመራ፣ ናብኡ ይኸይድ፣ እሱ ንገዛ ኸይድ። ሻው ታሪኽ ተፈጢሩ። ሃንደበት ዘየለ ታሪኽ መፅዩ። ዘየለ ምህዞ፣ ዘየለ በቃ ኩሉ ነገር መፅዩ። እሶም ኣቦኡ ከይዱ ጓልኩም ሃቡና ምስ በሎም ሓደ ሕማቅ ክዛረብ ኣይደልን እየ፣ ግን ሓደ ክፉእ ሓወቦ ኣለኒ። ቅድሚኡ ምስቲ ኣነ ዘፍቅሮ ሕጂ ዘፍቅሮ ማለት ቅድሚ ሕጂ ዘፍቅሮ ዝነበርኩ ምስ ኣፍቅርዎ እንታይ ማለት ኢካ ይብልዎ። ንሕና ምስ ሰብ እዚ ክትቀርብ ኣይንደልያን ኢና። ዋ ንዑባ እንታይ ኢኹም ትኾኑ ዘለኹም? ደሓን ንሕና እኮ ብግቡእ ጓልኩም ሃቡና ኢና ንብለኩም ዘለና እሞ መልስስ ክንፅበየኩም ኢና ይብልዎም። ደሓን ሕራይ ኢሎም መቸም ብዙሕ ውሕድን ትግርኛ ተወራዊሮም ይፈናነዉ። ኣይፀንሑን ድሕሪ 3 መዓልቲ 4 መዓልቲ ኣነ ናብቲ ገዛ ኣይተመለስኩን። ናብ ሰይተቦይ ኣብ ሰይተኮ እየ ነይረ፣ ምስ እንዳኮ እየ ነይረ። ካልኣይ ግዜ ጓልኩም ሃቡና ቆፀራ ገይሮም ጓልኩም ሃቡና ክብሉ ኣቦኣ የለን። እሞ ንሕና ኣቦኣ የለን፣ ነቦኣ ንክትነግሩልና ግን ናብ ዓብዪ ሰብ እዩ ዝምፃእ። ከም ባህልናስ ኣቦ ተዘየለስ መን እዩ ዝሕተት? ኣቦ ሓወቦ፣ ኣቦ ሓጎ ገለ ዓብ ሓወቦ እዩ። ካልኣይ ግዜ ምስ ተመለስዎም ስምዑኒ ኢልዎም፣ ሃይ ኢልዎም፣ ንሕና ኢልዎም፣ ንሕናስ ንሓተኩም ኢና። ብምንታይ? ብድንግልና ጓልና። ኣንቱም እንታይ ትብሉ ኣለኹም? ንሕና እኮ ብክብሪ ጓልኩም ኢና ሃቡና ንብለኩም ዘለና ገለ ብሎ። መቸም ብዙሕም ውሕዱን ትግርናታት ተዘራሪቦም ገለ መለ በሉ ኢልዎም። ደሓን ንሕና ካብ ዘለዓለ እዚኣ ዋላ ሓንቲ ንብለኩም ነገር ስለ ዘይብልና ግን ንሕና ብክብሪ ንመፀኩም ኣለና። ሕጂ እውን ቆፀራ ሃቡና ሓሲብኩም ክትምልሱልና። ደሓን ንሕና ንወድኹም ብሕጊ ኢና ንደልዮ ገለ ብልዎ። ኣጋጣሚ ንሱ ኮብሊሉ ነይሩ። ከምዚ ካብ ዓሰብ 25 ዙርያ እዩ። ንሱ ከዓ ኮብሊሉ ነይሩ። ኣነ ኮብሊለ እሱ ኮብሊሉ። ብሕጊ ኢና ንሓቶ ምስ በልዎ፣ ዋ እንታይ ኣብ ሕጊ ባፃፅሓና? ንሕና ኮኒ ንሕና ወድና ንሓትት፣ ንስኹም ከዓ ጓልኩም ምሳኹም ኣላ ምሽ? እወ ሕተቱ ጓልኩም ገለ ይብልዎም። መቸም ንዓይ ክሓቱኒ ይክእሉን እዮም፣ ቀርቡኒ ይክእሉን እዮም። ኩሉ ነገር ብዙርያ ሰይተቦይ እዩ ድመፅእ። ሳምታይምስ ሲ ትዘሕዝነኒ ነገር ማለት እዩ። ወላዲተይ ስለ ዘይኮነ ድያ ዋላ እንታይ ኣይደኖ፣ ኣነ ደገ ምስ መሓዙተይ ወይ ሻሂ ሰትየ ክመፅእ ከለኹ ወይ ገለ ከም ስርዓት ተኣኪቦም ይፀንሑኒ። ከምዚ ወፂኣ ዓዊላ ሾርሚጣ ዕላምኡ ክርድኣኒ ይክእልን እዩ። ስቲል ነው በቃ ዕላምኡ ናይቲ ፋሚሊ ክርድኣኒ ይክእልን እዩ። ተኣኪቡ ይፀንሐኒ። ኣደ ስለ ዘይብለይ ኣደ ስለ ዝኾኑ ንካልኦት ደቂ ሓወቦይ ከምኡ ይገብርዎም እዮም። ንዓይ ግን በቃ ኣይደኖ ብዓይኒ ቁረኛ ይርእዩኒ። ብጣዕሚ ኣስሩኒ። ኣነ ክመፅእ ከለኹ ዋላ ሓደ ሰብ ዝዛረብ የለን። ንሳ ትዛረበኒ። ንዓይ ረብሾምኒ ከምዚ ገይሮም እሞ ንዓይ ይዛረቡኒ። ኣነ እኽልቲ ሰብ እየ ምሽ? እወ ንዓይ ይዛረቡኒ። ቅድሚ ሕጂ ቅድሚ ሕጂ ትሕተትለይ ነይርኪ። እወ ኣነ ሕጂ ግን ንዓይ ይሕተቱኒ። ከምኡ እየ ድብላ ነይረ። መቸም ተጋራጭዎ ነይራ። ፀኒሑ ከዓ መዋስብትና ኣይኮነን መፂኡ። እዚ ሰብ እዚ መዋስብትና ኣይኮነን፣ ኣይትዋሰብን ኢኹም እዚ ሰብ እዚ። ተናዊፀ። ዓመት ሙሉእ ተናዊፀ። ናብቲ ከይድ እቲ እሾኽ ኮይነኒ። ናብ እንዳ ኣደይ ከይደ እሾኽ ኮይኖም፣ እንዳ ኣቦይ ከይደ እሾኽ ኮይኖም። ብዙሕ ናይ ገልጠም ህይወት ኣሕሊፈ። ንዕኡ እውን ጠቂሞሞ ከም ክትሓዝ ከም ዘለዎ ኣብ እንዳ ሓሞይ ድዩ ኮይኑ ናብቲ እንዳ ኣፍቃሪየይ ከይዶም ፈኪሮምሎም ፀሪፎሞም ብዙሕ ነገር ኣሕሊፈ። ፋይናሊ ድኻ ስለ ዝኾነ እሱ ወላ ሓንቲ ስለ ዘይብሉ ማለት ድኽነት ከዓ እንታይ ኣበር ኣይኮነን። በሾ ከማስ የኹርዓካ። እንድዒ ድኽነት ደብለ ኮይኑ ይስምዓኒ እዩ። ብዙሕ መቸም ተዛሪቦም ናይ ገዛና ናይ ኸውን ህይወት ብዙሕ ከዓ ገልጠም ሓሊፉ። ወዲ ካብ ከም ዝተላዕለ ሽዑ ኣጋጣሚ እንታይ ንሓስብ፣ በቃ ንሕና ከረን ንውረድ፣ በቃ ኣነ ንስኽን ህይወትና ንምራሕ ብለኒ። ኣነ ከዓ ሕራይ መን ኣለኒ እሞ ድሕሪ ዲኻ ሞት ግዴኻ ኩሉ ሰብ ንዓይ እሾኽ ኮይኑኒ። ያኸ ሕራይ ኢለዮ። ኣነ ከረን ከይድና ክንነብር፣ እወ ከረን ከይድና ክንነብር እናወዳእና ኣጋጣሚ ስብስብ ረዶብ ሃንደበት ብዘይሓሰቦ ነገር ክሕዝዎ ምስ ደለዩ እንዳ ሻዕብያ ይወፅእ። ስግረ ዶብ ወፂኡ ንዓይ ህይወት ብሓንቲ እግራ ቆይማትኒ። ፀግዐይ ዝብሎ ፅላለይ ዝብሎ ማለት ሓሪቐ ዘዝሕለኒ ሰብ ስኢነ። መቸም ብዙሕ ናይ ከዓ ገልጠም ህይወት ሓሊፈ። ናይ ስራሕ ጀሚረ ባሻውል ፃለይ ኣብ እንዳ መሻጢ ስራሕ ጀሚረ። ባሻውል ትዐውል ኣላ፣ ትሽርሙጥ ኣላ፣ ትኽልብ ኣላ ተወሪሉ። ወረ ንዓይ ዋላ ሓንቲ እንግለስ ወፀ የሆነት ወረ እውን ሰብ ኣይሓሰብኩን። ይሰምዖ ኣብ ኣፈይ ሰብ ኣብ ኣፈይ ይድውርየለይ። ሰኒ ከምዚ ኮይንኪ ይብለኒ፣ ግን ዋላ ሓንቲ ንዓይ ዋላ ሓንቲ። ያዕቆብ ሓወይ ከምዚ ብዙሕ ነገር ኣሕሊፈ እየ ኣብ ህይወተይ። ከምዚ ዘናውፁ ነገራት በቃ ድሕሪ ደይሲ ዳርጋ ንዓይ ዓለም ኮይናትኒ። ምስዚ ናይ ዝገልጠምጠም ምስቲ ዝነበረ ህይወት ናይ ገለ መለ ኩሉ ነገር ኣቢልና ጨንየኒ። ሸው ኣጋጣሚ ሓደ መዓልቲ ከምዚ ኩሎም ምርዳእ ኣብዩኒ። ተሰኣሎ፣ እዚ I don't know። ደስ ኣብ ህይወተይ ዝጓሃሁላ መዓልቲ እያ እሳ፣ ብላክ ደይ እያ ንዓይ፣ ጸልማት መዓልቲ እያ። ኩሉ ሰብ ምርዳእ ኣብዩኒ፣ ኩሉ ሰብ ኣቦይ ይርድአኒ ኸውን ኢለ ነቦይ ደዊለሉ። ሰዓት 12 እያ ነይራ። ወርሒ 5 ዕለቱ ብንጹር ክዝክሮ ኣይክእልን። 2017፣ 2016፣ 17፣ 17 ዓመተ ምህረት ኣይዝክሮን። ብሓጺሩ ነቦይ ደዊሉ። ነቲ ኣጋጣሚ ዕረፍቲ መጺኡ ኣይረኸበንን። ኣነ ዓዲ ኣደይ ነይረ። ኣብኡ ስራሕ ጀሚረ፣ ካብ ኣባሻውል ወጺአ ኣብኡ ስራሕ ጀሚረ ገለ መለ። ኣብኡ ስራሕ ጀሚረ ከለኹ ደዊለሉ፣ ኤርቴል ደዊለሉ፣ ሄሎ ኢለዮ። ሄሎ፣ ኣነ ጓልካ እየ ምስ በልክዎ፣ ጓለይ ኣይኮንክን ኢሉኒ። ከምዚ ዓይነት ዝበሃል ጓል የብለይን ኢሉኒ። እዚ ዝጠቐስክዮ ስም ከምኡ ዓይነት ትብል ጓል የብለይን፣ ንዓይ ኣይወለድኩን ኢሉኒ። ኣነ ሸበጥኒ። ጨንቂ ጠቢባትኒ፣ ገሪምኒ፣ ኣቦይ ክርድእ ይኽእል ኢለ ሓሰብኩ። ኣቦይ እውን ከም ዘይውላዱ ምዃነይ፣ እቲ ኣቦይ ሰሚዑ፣ ንኣሕዋቱ ሰሚዑ ንዓይ ክሕድኒ፣ ኣቦይ ጓለይ ኣይኮንክን ኢሉኒ። ብኣፉ ጓልካ ኣይኮንክን ኢሉኒ። በቃ ኣቦይ ንዓይ ኣይጓልሽን ኢኺ ምስ በለኒ፣ ማለት ንዓይ ክሕድኒ ኣቦይ ኣይኮንክን ምስ በለኒ፣ ኣማራጺ ነበረኒ። እንታይ ደኣ እሞ ነቲ ናተይ ትብል፣ ማለት ኩሉ ሰብ ናተይ ኣይኮንካን ክትገብር ኣለካ። ኣቦይ ወላዲየይ ከማንሲ ኣብታ ስድያስ ከውን ተዛሪብኒ፣ ካብ ልቡ ኣይኹን ተዛሪብዋ እታ ዘረባ። በቃ ንሃዋ ኮይንካ ካብ ምቁርባዕ፣ በቃ ህይወትካ ንቕድሜኻ ምርኣይ ይሓይሽ። ከምዚ ኩሉ ዝገበሮ ከዓ ነዚ ሰብ ረኺበ ንኸረን ወሪደ፣ ኣብ ከረን ሰለስተ መዓልቲ ሓዲረ ክምለስ እንዳበልኩ ባስ ደርጋ ከምዚ ፈሺላ እታ መንገዲ ክምለስ እንዳበልኩ ከለኹ፣ ኣጋጣሚ ንበገስ ዝብሉ ሰባት ተበጊሰ። ተበጊሰ፣ ክልተ ኣዋልድ ኢና ነርና፣ ዝተረፉ ወዳት ነይሮም። ተበጊስና። ኣጋጣሚ ከምዚ ሕጂ ጾም ነይሩ፣ ዝክሮ ጾም እዩ ነይሩ፣ ፋሲካ ቀረባ ቀረባ ሕማማት ምድሪ ኢና ተበጊስና። ኣቑርደት ጌርና መንገዲ ሱዳን ተተሓሒዝናዮ። ነበረ መንገዲ ጉያ፣ ጽምኢ ማይ፣ ማዕረ በንዚን በንዚን ትጥዕም ማይ እንዳሰተኻ፣ እንዳተዳኸምካ፣ እንዳቆሰልካ፣ እንዳተወጋእካ፣ ነንሕድሕድካ እንዳተሓላለኻ፣ ራሻይዳ መጹኻ፣ ራሻይዳ መጺኦም ትድበቕ፣ ትኣቱ፣ ትወጽእ። ናይ ለይትን መዓልትን መንገድታት ሓሊፍና። እቲ ሕማም ግን ከመይ ኣብ መንገዲ ተጻዊርክዮ? ያ፣ እወ፣ ኣብ መንገዲ ሕጂ እታ ዝኸፍአት ኣብ መንገዲ ዶብ ክንኣቱ እንከለና ዘይርስዐኒ፣ በቃ እዚ ኩሉ መንገዲ ተኣሲረ ሕቖይ ገለመለ ተታሒዘ ነይረ። እግረይ ሕሚሙኒ፣ ይሓዝሉኒ ነይሮም። ሽሙ መድሃኔ ሽሙ ነይሩ ምሳይ ይሓዝለኒ። ማራ ንፉዕ ወዲ እዩ። ይሓዝለኒ ካብቲኣ ናብቲኣ፣ ካብቲኣ ናብቲኣ። ንሕና ሕጂ ከምዚ ካልእ ሰብ ብለይቲ ኮንናን፣ ብለይቲ ሓንቲ መዓልቲ ተጓዒዝና ብቐትሪ ኢና እታ ሓንቲ መዓልቲ ንጓዓዛ። ሽዑ ኣብ ሓደ ዓዲ ምስ በጻሕና ዘይርስዖ ሓንቲ ቃል ተዛሪቡ እቲ ሰምሳሪ። ደኺመ ኣነ ተኻኢለ ሕቖይ ሒዙኒ፣ ዋላ ተደጊፈ፣ ዋላ ዕንጨይቲ ገይሮም ኣሲሮምኒ፣ ዋላ ሓንቲ ክሰርሕ ኣይከኣለን ፍርቂ እግረይ ንታሕቲ። ሽዑ እንታይ ኢልኒ? ስምዕኒ ሰላም ኢልኒ፣ "ኣብዚ ዓዲ ክገድፈኪ እየ እሞ" ኢልኒ። "ኣብዚ ዓዲ እሞ ክገድፈኪ እየ" ኢልኒ። ኢለዮስ፣ "ኣብዚ ዓዲ ገዲፈኪ ክኸይድ እየ፣ ኣለዉ ዝፈልጦም ትግረ" ኢልኒ። ኣብ ትግረ ገዲፍኒ ንዓይ ኣብ ሳክት ሳክት ኣብኡ ራሻይዳ ገዲፍኒ ከይዱ ንዓይሲ ጽባሕ ንግሆ ተመሊሱስ ክወስደኒ። ኣብ ሕሰቦ ንዓይሲ ኣብኡ ገዲፉኒ ክኸይድ እሞ ተመሊሱ ክወስደኒስ ከምኡ ኢልኒ። ሕጂ ደይርስዐኒ ማይ ጸሚኤ ነይረ፣ ደኺመ ነይረ፣ ግን ነታ ዘረባ ጥራሕ ሰሚዐያ። ሙሉእ መዓልቲ ከይሰማዕክዎ እሞ ኢለስ ነታ ከምኣ በቃ እሞ ሓፍ ኣቢልኩሞ ናብታ ገዛ እቲኣ ውሰድዋ ኢልዎም። ኣብኣ ገዲፈያ ክኸይድ እየ፣ ደሓን ኣነ ኣብ ካልኣይ እግረይ ተመሊሰ ሒዘያ ክኸይድ እየ ኢልዎ። ኢለ ሽዑ ብድድ ኢለ፣ ኢሂ ተኾንኪ ደኣ ኢልኒ። ዋእ ኢለዮ፣ ኣነስ ኣብዚኣስ ኣይተርፍን እየ ኢለዮ። ኣነ ሽዑ ነቲ ካልኣይ መዳ ኢለዮ፣ ትገድፈኒ ኢለዮ። ኖ ውሰድዎም ኢልኒ፣ ኣይገድፈክን እየ፣ ኣይገድፈክን እየ ገለ ኢልኒ። ሽዑ በኸየ፣ ውይ ሓወይ ኢለዮ፣ ጸሊለካ ህይወተይ ኢለዮ፣ ንብዚኣ ተገዲፍካኒ በቃ ኢለዮ። ኣይገድፈክን እየ፣ ሒዘኪ ክኣቱ እየ፣ ወይ ኣነ ክተርፍ እየ ምሳኺ ኢልኒ፣ ወይ ኣይገድፈክን እየ። ኩሎም ሽዑ ኣይንገድፈክን ኢና ኣጆኺ፣ ወላ ሳምቦ ሳምቦ ኢልና ንወስደኪ ገለ ብሉኒ። ኣብዚኣ ተገዲፍኩምኒ ግን ምሟተይ እያ ገለ ኢለዮም። ደሓን በቃ ክንወስደኪ ኢና ገለ ኢሎምኒ። መቸም ቀሪብና ኢና ነይርና ንዶ። ሓዚሎም ድዮም ገለ ገይሮም ድዮም በፂሩ። እታ ዶብ ሰጊርናያ። ተሰጊሩ ኣይፀረባ ብዙሕ ገልጠም ሓሊፍካ፣ ሃድምካ ገለመለ። ካብታ ምትራፍ ኣብታ ዓዲ ግን ኣድሒኖምኒ፣ ሒዞምኒ ሰጊሮም። ምስ ሰገርና ፀናሕና፣ ናይ 5 ሰዓት ገለ ተጓዒዝና፣ መኪና ጠሊቡ። ቀቅድሚ መኪና ምጥላቡ ሽዑ ራሻይዳ መፁና። እንታይ ኢልዎም ሽዑ፣ ነነብስኻ ኣድሕን። ኣነ ክሃድም እየ ኢልዎም፣ ነነብስኻ ኣድሕን ኢልዎም። ነነብስኻ ኣውፅእ ምስ በሎም ሽዑ ኣጋጣሚ መዳ ደይርስዖ፣ ንዓኻ ምስ በሎ፣ ኣነ ነጊረካ ኣለኹ፣ ነነብስኻ ኣውፅእ ገለ ኢሉ ገዲፍና ሃዲሙ ምስ ኸይዱ። ከይዱ ይሪኦ ኣለኹ፣ ክኣቱ ኣብቲ ጎቦታት ይሪኦ ኣለኹ። ግን ኣነ ኣማራፂ የብለይን፣ እንታይ መኪና ሪኣ ኣለኹ ብማዕዶ ትመፅእ። ቅድሚኡ ካብ ራሻይዳ ኣምፂኦምንስ ብድሕሪኡ ከዓ ራሻይዳ መፁ ኣለዉ። ውይ ኣታ ኣምላኽ ገለ ኢለ። ሽዑ ንድሕሪት መሊሱኒ፣ መዳ ዘይርስዖ ንድሕሪት መሊሱኒ። ዘይርስዖ ጎሲሱኒ። ኣብ እግረይስ ጎሲሱኒ። ጉስስ ኣቢሉ ኣብ ጉድጓድ ኣእትዩኒ። ድርብይ ኣቢሉኒ ኣብቲ ጉድጓድ ንባዕሉ ከዓ ነጢሩ። ዛንታ ሰላም ቀዳማይ ክፋል ኣብዚ ተዛዚሙ ኣሎ። ካልኣይ ክፋል ከም ሎሚ ቀዳም ኣብዚ ሰዓት ተኸታተሉ። ብሩኽ ቅነ።